ኣበየናይ ባሎ እያ ትስቀል? በየን እየ ክደይቦ? በየን መጺኤ ከኣ ክኣትዎ? ነዚ ክላለ ኣምጺኦምኒ። ተሰምኪኤል ነዚ ዓንኬል እዚኣ ኣበይ ተሰቂላ ኣላ? በየን መጺኡ ከ ክሰቕላ? እስካለ በየን ገይሩ ክደይባ? ነዚ ነገራት እዚ ከጸንዕ ከኣ መጺኡ። ኩለን ነገራት ነርኢናየን፣ ኣጽኒዕናየን። በየን ኢና ክንመጽእ? እንታይ ኢና ክንገብር? መቸም ንሕና ወዲና ኢና። እዚኣን ምስ ወዳእና ካብ ቦታና ንምለስ። ዕለት 24 ግንቦት ልክዕ ሰዓት ተስፋ ሚካኤል። ኣብዚኣ ንድሕሪት ምልስ ከብለካ፣ ተስፋ ሚካኤል ሰዓት ክንደይ ወሊዑ ሽግ፣ ንስኻ ከ ሰዓት ክንደይ ባንዴራ ሰቒልካ? ሕራይ፣ ጸንሓ ኣነ ክመጸኪ እየ። ልክዕ ኣደባባይ ምስ ኣተና፣ ብሄራት በብብሄረን ሰልፈን ምስ ኣርኣያ፣ ልክዕ ሰዓት 9 ከባቢ ተስፋ ሚካኤል ሽጉ ወሊዑ ብዛ ቅድመይ ሓሊፉ ሽግ ወሊዕዎ። ሽግ ክወላዕ ከሎ ኣብዚ ግዜ እዚ ህዝቢ ኤርትራ ከበሮን ጠያይትን ሲዚ ተተኲሱ። በቃ ተስፋ ሚካኤል ካብዛ ሰዓት እዚኣ ስርሑ ወዲኡ ኣብ ጎነይ ኮፍ ኢሉ። ስጋዕ ፍርቂ ለይቲ ኣነ ኸኣ ክጽበ ኣምስየ እሞ፣ ፍርቂ ለይቲ ልክዕ 5 ጎደል ምስ ኮነ፣ ባንዴራ ኤርትራ ናይ ክቡራን ቦታ ኣትሒዘ። ልክዕ ሰዓት 4 ከባቢ ኣነ ካብ ድፋዕ ወጺኤስ፣ ዶሽካ ተበላሸወ ዝነበረ ንዑ እናዓረቆ ተስፋ ሚካኤል መራሕ ሓይሊ፣ ሓይሉ ሒዙ፣ ራድዮኡ ኣብ ጸጋመይቲ ኢዱ ሒዙ ብድሕሬት መጺእኒ። ሽዑ ናይ ለበዋ ቃል ተዛሪብካ እንታይ ይብል ነይሩ? ኣብኡ መጺእኒ። ኣብዚ ግዜ እዚ ኣንታ ጓልዳም ብሬን ትቐጥቅጥ ኣለኻ፣ ኣብዚኣ ቦታ እዚኣ እቲ ዝወላዕካያ፣ እቲ ሰቐልካያ ባንዴራ ወያነ ከውርድዋ ደልዮም ኣለዉ ኢልኒ። ልክዕ ኣነ ከኣ ግብሪ መልሲ ናታ፣ ክላእ ዝወላዕካዮ ሽግ ወያነ ከጥፍኡ ደልዮም ኣለዉ። ንኺድ ጥራሕ ተተሓሒዝና ሕጂ ከኣ ርእሲ ርእሲ ንጨፍጭፎ። እዚኣ ዘረባ እዚኣ ተዛሪቡ እዩ። ናይ መወዳእታን ዘረባና የዛና ንሱ። ብድሕራን ዘይተራኸብናሉ ግዜ። ኣውሊዐይ ባንዴራና ተተኺላ ምስ ዓለማ ኣንበልቢላ፣ ኣንበልቢላ ማእኸለን ኮይና፣ ኣንበልቢላ ማእኸለን ኮይና። ሰላም ንዓኹም ይኹን ክቡራትን ክቡራንን ተኸታተልቲ መደባት ኤሪትሪያን ሚድያ ኔትወርክ። ሎማዓንቲ ሒዘልኩም መጽየ ዘለኹ መደባት ካብቲ ቅድሚ ሕጂ EMN ፈቲሻ ዓበይቲ ታሪኻት ሒዛትልና ትመጽእ፣ ካብኡ ብዘይፍለ ሕድሪ ብጾቶም ተቐቢሎም ጸላም በሲዖም ብርሃን ዝወልዑ፣ ሕድሪ ሰማእታቶም ኣብ ዘይትስበር ዘንጊ ዝሰቐሉ፣ እዚኦም መን እዮም? ኣበይ ኣለዉ? ንዝያዳ ድሕረ ባይትኦም ናብኦም ከብለኩም። ሕራይ፣ ክቡር ጋሻና፣ መጀመርታ ዕድሜና ኣኽቢርካ ኣብዚ ምምጻእካ፣ ነዚ ኩሉ ነዊሕ ጉዕዞ ተጋዒዝካ፣ ቁሪ ተጻዊርካ፣ ብሽመይን ብሽም ተኸታተልቲ EMN ሜድያ ኣዝየ የመስግነካ። መን ኢኻ? ድሕረ ባይታኻ ንተዓዘብትና ባዕልኻ ክተላሊ እቲ ዕድል ንዓኻ ክህበካ። ጽቡቕ። ኣነ ኸኣ የቐንየለይ። ኣብዚ ምምቕራብኩም ታሪኽ ብጾተይ፣ ኣሕዋተይን ህዝበይ ሃገረይን ክፈልጥን ከፈልጥን ዝገበርኩምለይ የቐንየለይ። ብኽብሪ ከኣ የመስግኑ ማለት እዩ። ኣነ መጀመርታ ሰዓድ መሓመድ ሰዓድ እበሃል። ኣብ መለብሶ ዝተባህለት ዓዲ ተወሊደ። ስጋብ ሳልሳይ ክፍሊ ብዓረብ ኣብኣ ተማሂረ። ብድሕሩ ምስ መግዛእቲ ንሱዳን ገጸይ ተጋኢዘ። ኣብ ሱዳን ከኣ ዓብየ። ኣብ ሱዳን ስጋብ ሻብዓይ ክፍሊ ከኣ በጽሐ። ኣብ መወዳእታ ካብኡ ናይ ሃገራዊ ስምዒት ህዝቢ ኤርትራ፣ መሬት ኤርትራ ብምልኣ ብመግዛእቲ ብጭቆና ትጭከን ስለ ዝነበረት፣ ኣዴታት ኤርትራ ከኣ ሃየ ውፈሩ፣ ስሬኹም ዓጢቕኩም ናጽነትኩም ኣምጹ ስለ ዝበላና፣ ብድሆ ስለ ዝተባህለ ከኣ ኣብዚ ግዜ እዚ ብ84 ሜዳ ወጽየ። ሜዳ ምስ ወጸኾ ንእሽቶ ስለ ዝነበርኮ፣ ወዲ 17 ታዕሊም ኣይትኣቱን ኢኻ ጽናሕ ምስ በሉኒ፣ ኣብ በዓል ዓራግ በዓል ዓራግ፣ ዓሊበት፣ ዓምበርበብ፣ ኣብኡ ስጋብ ዕድመይ ዘፍቅደለይ ከኣ ኣብኡ ጸንሐ። ብድሕሩ ዕድመይ ምስ ኣኸለ፣ ኩሉ ምስ ወደእኹ ከኣ፣ ብ87 ናብ ሓይልታት ውግእ እንዳ 85 እትየ ማለት እዩ። ኦኬ፣ ጽቡቕ። ሕራይ ተጋዳላይ ሰዒድ፣ መዓስ ኢኹም ምስ ገዲም ሓርቤና ተጋዳላይ ተስፋ ሚካኤል ተራኺብኩም? እወ፣ ምስ ተስፋ ሚካኤል ዝተራኸብናሉ፣ ኣወል ተስፋ ሚካኤል ሓደ ሓርበኛ፣ ምስቲኦም ሓርበኛታት ምእንቲ መሬቱን ህዝቡን ስርኦ ዓጢቑ ዝወፀ ብጻይ እዩ። ኩሎም ተጋደልቲ ምእንቲ መሬትን ህዝብን ብድሆ ኢሎም ቅልጽሞም ኣልዒሎም ቅድሚ ግንባር ዝተሰለፉ ሓደ ካብኦም እዩ። ኣነ ኸኣ ኣብዚ ግዜ እዚ ከምዚ ዝበልዎ 87 ኣብ ክፍሊ ሰራዊት 85 ምስ መጸኾ ንሱ ብርጌድ 22፣ ኣነ ብርጌድ 18፣ ኣብተን ክልተ ብርጌድ ኣብ ሓደ ክፍሊ ሰራዊት 85 ንራኸብ ማለት እዩ። ኣብኡ እዚ ኩሉ ዝግበር ዝነበረ ጥምጥም ናይ ጸላኢ፣ ዝግበር ዝነበረ ኲናት፣ ዝፈርስ ዝነበረ ግንባራት፣ ኣብኡ ታሕትን ላዕልን ኢልና ብሓንሳእ ምስ ብጾትና ንመርሕ ጸኒሕና። ኣብ መወዳእታ ናደው ምስ ፈረሰ፣ ግንባር ወረመንሳዕ ደይብና፣ ኣብኡ ዳርጋ ዓመት ትኣክል ርብርብ ምስ ጸላኢ ኣካይድና። ከይተፋለጥና ከለና እዩ እዚ ኣብዚ ግዜ እዚ። ኣብ ሩባ። ብድሕሩ ኲናት ደሓን ምስ ኮነ፣ መሬት ምስ ተረጋግኤ፣ እዚ ኩሉ ንደልዮ ዝነበርና ኣብ ረብሓና፣ ኣብ ረብሓ ህዝባዊ ግንባር ምስ ተቀየረ፣ ንሕና ከም መድፋዕጂታት መጠን ናብ ኣፍዓበት መሊሶምና፣ ንክልተ ሰሙናት ዝእክል መድፋዕጂታት ብሬን ተማሂርና። ኣብኡ ንምሃር ከለና ምስ ተስፋ ሚካኤል ኣብዚ ግዜ እዚኣ እንታይ ዓይነት ሰብ እዩ? ከመይ እዩ? ኣነ እንታይ እየ? ኣብዚ ግዜ ኢና ብጽቡቕ ተላሊና፣ ብሓንሳእ ከኣ ክልቴና መድፋዕጂታት ብሬን ስለ ዝኾንና፣ ኣብ ውድድራትን ኣብ ዝኾነ ነገራትን ተኣምር ንሰርሕ ነርና ምስ ብጾትና። ሕጂ ንሕና በይንና ፍሉያት ኮይንና ደይኮናን፣ ብዙሓት ጀጋኑ ነይሮም ምሳና፣ ብዙሓት ሓርበኛታት ነይሮም ምሳና። ልክዕ ከማና ከኣ እቲ ዝግበር ዝገብርዎ ነይሮም፣ ሩባን ክርባን ይዘሉ ነይሮም፣ ይውግኡ ነይሮም፣ ይስውኡ ነይሮም፣ ምሳና ይጻወቱ ነይሮም። ኩሉ ምእንቲ ሃገሮም መሬቶም ከኣ እቲ ዝግበር ይገብርዎ ነይሮም። ኣብ መወዳእታ ትምህርትና ምስ ወዳእና ሮረ መንሳዕ ደይብና። ኣብ ሮረ መንሳዕ ከኣ ኲናት ተፈጢሩ። ኲናት ምስ ተፈጥረ፣ ናይ ክልተ መዓልቲ ኲናት ምስ ኣካየድና፣ ተስፋ ሚካኤል ተወጊኡ፣ ኣነ ተወጊኤ። መውጋዕ ዝተባህለት ቦታ ኣፍዓበት ኣብኣ ሕክምና ኣቲና። ዝያዳ እቲ ዝተፋለጥናዮ ቀደም፣ ካብኡ ንላዕሊ ከኣ ብዝሓሸን ብዝማዕበለን ፍልጠትን ሌላን ኣማዕቢልና። ኣብቲ ሕክምና ማለት እዩ። ኣብቲ ሕክምና ቁስልና ምስ ሓወየ፣ ሕክምናና ምስ ወዳእና፣ ናብ ግንባርና ንወጽእ። ኣብ ግንባር ከኣ ልክዕ ምስ ኣሕዋትና ተሓዊስና እቲ ዝግበር ንገብር ጸኒሕና። ብዙሓት ጀጋኑ ምሳና ዝነበሩ ይስውኡን ይውግኡን ነይሮም። ኣብኡ ከኣ ዝሓየለ ኲናት፣ ምስትንክር ዝገበር ዝኾነ ኲናት፣ ዘይተርኣየ ኲናት ነካይድ ነይርና። ኣብ መወዳእታ ከኣ ካልኣይ ግዜ ዓዲ ዕለ ዝተባህለት ቦታ ካብ ሮራ መንሳዕ ምስ ወረድና፣ ኣብኣ ካልኣይ ኲናት ኣካይድና። ኣብኣ ኸኣ ክልቴና ተወጊእና። ኣጋጣሚ። ብሓንሳእ ኸኣ ሽዑ ክልቴና። እወ፣ ብሓንሳእ ኸኣ ተወጊእና። ኣብዚ ግዜ እዚ ምስ ተወጋእና እንደገና ኣበይ ንመጽእ? ኣብቲ መውጋዕቲ ትበሃል ዓዲ ንሕከመላ ዝነበርና፣ ኣብኣ ተመሊስና። ልክዕ ኣብኣ ኸኣ ተሓኪምና፣ ሕክምናና ወዲእና፣ ኣብ ኣሃዱና ንምለስ። መውጋእትኹም ኣበይ ኣበይ ነይሩ? መውጋእትና ተሰምክኤል ንኣምን ኣብ ፈርሲ ዳንጎ እግሩ ነይሩ፣ የማነይቲ፣ እታ ቀዳመይቲ። እታ ካልኣይቲ ኸኣ ኣብዚኣ ጸጋመይቲ ኢዱ፣ ኣብዚ ልዕሊ ቅልጽሙ ኣብኣ ተሃሪሙ ነይሩ። ኣነ ኣብ ሰለፈይን ኣብ እግረይ ከኣ ተሃሪመ ነይረ፣ ኣብ ክልቲአን እግረይ ማለት እዩ። እቲ ኣብዚ ግዜ እዚ ምስዚ ምስ ወዳእና፣ ድሕሪ ነዊሕ ግዜ ናይ መዓሚዶ ኲናት ኣካይድና። ድሕሪ ናይ መዓሚዶ ኲናት ኣብ ጎላጉል ሰምሀር ዳርጋ ብዙሕ ተቐሚጥና። ባህሊ፣ ስፖርቲ ብዙሕ ነካይድ ነይርና። ተሰምክኤል ንኣምን ይደርፍ ነይሩ፣ ይገጥም ነይሩ። ኣነ ከምኡ ብዙሕ ነገራት ንጥፈታት ነካይድ ነይርና። ኣብ መወዳእታ ስርሒት ፍንቅል ምስ ኮነ ኸኣ ዳግማይ ንብገስ። ኣብዚ ግዜ እዚ ክንብገስ ከለና ክፍሊ ሰራዊት 85 ካብኡ ሓደ ቦጦሎኒ ናብ ካልእ ክፍሊ ሰራዊት ስለ ዝተቀየረት ተሰምክኤል ልክዕ ካብ ብርጌድ 22 ናታ መተካእታ ኣብ እንዳ 18 ኣብቲ ብርጌድ ኣነ ዘለኹ መጺእኒ። ኣብዚ ግዜ እዚ ኸኣ ደቂ ቦጦሎኒን ሓይልን ኲንና መንጸፍናን ምስተይናን መብልዒናን መውዓሊናን መተኮሲናን ሓደ ኮይኑ ምስ ተስፈ ተኩሲ ክኸውን ከሎ ምን ምን ይሓይሽ? ኣነ ንሱ ንወዳደር ነና። ምን ሰብ፣ ምን ኣምሓራይ ቀቲሉ? ምን ከምዚ ገይሩ? ምን ብብዝሒ ጥያይት ተኪሱ? እንታይ ብዙሕ ነገራትን ውድድራትን ነካይድ ነርና። እንታይ ትሕዙ ነርኩም ሽዑ? ኩላትና መድፋዕይታት ብሬን ቢኬ ኤምጂ ነርና። እዚ ምስ ኣካየድና ብሓንሳእ ምስ ኮና ኸኣኒ ነቲ ፍትወትናን ፍቅርናን ሓድነትናን ልምድናን ባህልናን ኩሉ ኸኣ ሰሚርናን ምስ ብጾትና ተኣምራትን ክንሰርሕ ኸኣ ተቀይርና ምስ ኣሕዋትና ማለት እዩ። ድሕሩ ኣብዚታት እንዳሃለና ፈንቅል ምስ ተወድኤ ልክዕ ኲናት ንዋጋእ ውዒልና እሞ ደንጎሎ ምስ ደየብና፣ ኣቲ ዝገርመኒ ኣነ ደንጎሎ ምስ ደየብና ሰዓት 2 ከረምቲ ነይሩ እቲ ቦታ። ቢራን ኮካን ኣብቲ ኣከፋፋይ ተኾሚሩ ጸኒሕና ንላዕሊ። በቃ። ህርፋን መስተ የለና። ናይ ደስታ። ካልእ ኣለና። እንደገና ኸዓ ህርፋን ናይቲ ከተማ ነእትዎ ዘለና ኣለና። እዚ ምስ ረኸብና ተሰምቅኤል ጥርሙዝ ናይ ቢራ ከፊቱ ሰትዩ ስተ ኢሉኒ። ኣነ ኣይፈልጥን ቢራ እንታይ ምዃኑን። ሓንቲ ኮካ ከፊተ ኣነ። እታ ኮካ እዚኣ ሰትየያ። ተሰምቅኤል ካብ ዝሰቲ ምስ ረእኽዎ ከዓ፣ ዋ፣ ከፊተ ቢራ ሰትየ። እቲ ቢሩን ኮኮን ኩሉ ተሓዋዊሱ ሓዊ ኮይኑ መሬት። በቃ መቸም ሰቲና ሰቲና፣ ኣሃዱታት ካልኦት መጺኦም ንሕና ካብ ሰትዮም ኣብኡ ዳርጋ ጸጊብና ኢና። ኣብ ከምዚ ታሕትን ላዕልን ክንብል ከለና፣ ዳግማይ ጸላኢና ካብ ግንዳዕ ተወዲቡ ኣርባዕተ ክፍሊ ሰራዊት ኮይኖም መጥቃዕቲ ጀሚሮም። ኣብዚ መጥቃዕቲ እዚኣ ኣነ ዝገርመኒ፣ ነዚ ኩሉ ንሰትዮ ዝወዓልና እዚኣ ዕጅብ ከይበለና፣ የማን ጸጋም እናኸድና፣ ገሓያትን ደንጎሎ ደይብና። ሰቲኹም ከለኹም ተኩሲ? ተኩሲ። ፈረስ ሰገ፣ ገሓያት፣ ማየት ኮሞም። ባሬ ቀይርናዮ፣ ረመጽ ተቀይሩ። ካብ ሰዓት 4 ናይ ምሸት ስጋብ ሰዓት 2 ናይ ለይቲ ረመጽ ቀይርናዮ መሬት። ብሉጻት ብጾት ከፊልና ክርከቡ ዘይክእሉ ክንፈት ንመርፍእ ተበቲኮምና እዮም። ጸላኢና ግን ኣላሽ ኣቢልና መሊስናዮ። መሬትና ከዓ ኣጽኒዕና፣ ምጽንዓት ኣሕዋትና ከዓ ኣብ ግንባርና ጸኒዕና ማለት እዩ። ኣብዚ ብሓንሳእ ኣብ ሰላም ከይተወጋእና ተሪፍና። ኣብዚ ግንባር ከዓ እሱ ይመጸኒ፣ ኣነ ይመጾ፣ ንዕልል፣ ታሕትን ላዕሊ ንብል። ብዙሓት ከ ነይሮም ምሳና ዝከዱ። እሱ ፈረስ ሰገ ኮይኑ፣ ኣነ ኣብ ገሓያት ኮይነ፣ መስቀላዊ ብሬን ንተኩስ እሞ ናይ ምሸት ጸላኢና ድፋዕ ክኣቱ ካብ ድፋዕ ክወጽእ ከሎ፣ ከም መደብ፣ ከም ስራሕና፣ ከም መዓልታዊ ምግብና ሒዝናያ እዚኣሲ፣ ንሱ ድዩ ዝጀምር፣ ኣነ ድዩ ዝጀምር? በቃ፣ ነተሓላሊና ነተኩስ። ካልኦት ከመድፋዕይታት ኣለዉ ምሳና ኸኣ፣ መስቀላዊ ተኩሱ። ከምዚ እናገበርና ግንባር ተረጋጊኡ፣ ሰጥ ኢሉ፣ ኣብ መወዳእታ። ግንባር ምስ ተረጋግአ፣ ኣብቲ ከባቢ ኲናት ግንዳዕን ደንጎሎን ዝነበረ፣ ኣብ ኣኼባ ብዛዕባኹም ተዘሪቡ እዩ። እወ፣ እንታይ ነይሩ? ኣብቲ ኣኼባታት ክግበር ከሎ፣ ሓለፍትና፣ በዓል ወረደ ዳንኤል፣ ኣብቲ ከባቢ እቲ ዝኾነ ነገራት ትመጽእ፣ እዋዕ፣ ኣንቱም ሰባት፣ እዚኦም ቆልዑ እዚኣቶም ሰኺሮም ከለዉ ከምዚ ይዋግኡ፣ ከምዚ ኮይኖም ከለዉ ከምዚ ይዋግኡ፣ ኣሃዱታትናሲ ከምዚ ክሰርሕ ከሎ፣ እዚ ቅያ እዚ ቅድሚ ሕጂ ተራእዩ ኣይፍልጥን፣ ይርአ ኣሎ። ዓለም ብዙሕ እያ ትዛረብ፣ ብዙሕ ሰውራታት ኣሎ ናብ ዓለም። ከምዚ ኣብ ኤርትራ ወይ ከኣኒ ኣብዚ ግንባራትና ዝግበር ዘሎ ቅያታት ከኣኒ ከምኡ ብጣዕሚ ነዚ ኣሃዱ ከኣ እዞም መድፋዕይታትና እዚኦም ከኣ ከመስግኖም ይደሊ ይብለና ነይሩ ወዲ ዳንኤል። እቲ ጅግንነት ናይቲ ኣሃዱ ይገልጹ ነይሩ፣ ኩሉ ነገራት ከምኡ ይብለና ነይሩ። ንሕና ከ በዚ ተተባብዕና ዝያዳ እቲ ክንገብሮ ዝግብኣና ምስቲ ሕድሪን ኣቦታትን ኣዴታትን ዝሃቡና ዘውፈሩና ከኣኒ ብዝያዳ ደሪብና ንኸይድ ነርና። ድሕሪኡ ኣብዚ ግንባር እዚ ንጸንሕ እሞ ታሕትን ላዕልን እናበልና ኣብ መወዳእታ ምስ ተስፈ ሚካኤል ባህሊ ማይ ኣትኮሞም ድያ ገለ ትበል ኣላ ቦታ ኣብኡ ንወርድ። ባህሊ ክስታይ ንገብር፣ ስፖርት ንጻወት፣ ዝላ፣ ኩዕሶ፣ ጉያ፣ ኣብኡ ብዙሕ ነገራት እቲ ግንባርና ስለ ዝተረጋግአሲ ብዙን ፍቅርን ስኒትን የሕሊፍና። ኣብ መወዳእታ ኣብቲ ባህሊ እንታይ ተሳትፎ ነይርኩም? ኣብቲ ባህሎ ተሳትፎ ነይሩና። ሕጂ ባህሊ ናይ ሓይሊታት፣ ናይ ቦጦሎኒታት ስለ ዝነበረ በብዓቕምና ነበርክት ነርና። ሕጂ ዝዝክረኒ ኣነ ናይ ተስፈ ሚካኤል ንኣምን ደርፊ፣ ሰምህር፣ ሰምህር ሰፊሕ መሬት መዓድን ዝርከባ ናይ ጽንዓት ሕመረት። ሰምሃር ዘክሪ ዝከደ ጅግና ነዊሕ ጽርግያና ባርዕ ተቀይራ ትብል ደርፊ ናቱ ስጋብ ሕጂ ትስቆረኒ እያ። ቁሩብ እቲ መቀጸልታ ናታ ግዜ ስለ ዝነውሐ ድሕሪ ክንደይ ይዛረቦ ኣለኩ ሕጂ ክንደይ ዓመት ቁሩብ ታንቆሉ። ናትካ ከ እንታይ ትብል ነይራ? ኣነ ካብ ትግረ ወራር ወራር ናትገይስ ኣዜማ ኣዜማ ላባይና ወዱል ያሜና ኣብ ሓጠር መራነት ገነብ ሽሎ ክምበሊና ቅልጽም ምቱ ትጋድም ደብር ስታሊን ኦርጋንን ኣደኖን ሓጠር ኢንሃየቡ ሽቢ ድብል ደርፊታት እዚ ሕጂ ይዝከረኒ። ቅድሚ ሕጂ ከማን ኣብዚ ናይ ክስታይ ቁሩበት ተንቢተ ነይረ። እቲ ደርፊታት እዚ ብዙሕ ደርፊታት ይድረፍ ነይሩ። ብዙሕ ጎስጓሳትን ብዙሕ ናይ ጅግንነትን ደርፊታት ነመሓላልፍ ነርና። ኣብ መወዳእታ ስርሒት ድሕሪኡ ናበይ ከድኩም? መወዳእታ ዛዛሚት ኲናት ይጅመር እሞ ክልቴና ኣብ ሓደ ኣሃዱ ኮይንና ብረባ ሓዳስ፣ ብርባ ሓዳስ ዓዲ ቀይሕ ንወጽእ። ኣብ ዓዲ ቀይሕ ኣብ ዓዲ ሃርም ክልተ መዓልቲ ውዒልና። ድሕሪ ክልተ መዓልቲ ናይ መወዳእታ ኲናት ደቀምሓረ ጀሚርና። ንሱ ብሓይሉ፣ ኣነ ብሓይለ፣ ሓይሊ 23 ኮይኑ፣ ኣነ ሓይሊ 22 ኮይነ ከኣኒ፣ ኣነ ብዓዲ ህርም፣ ንሱ ብቲ ቁልቁለት ናይ ማይ ዕዳጋ ንደቀምሓረ ጋጥና እነተዋጋእና ከኣ። መራሕቲ ሓይሊ ኢኹም ነይርኩም? ኣብዚ ግዜ እዚ መድፋዕጂታት ኢና ዘለና፣ ገና ንሕና። ኦኬ። መድፋዕጂታት ኢና ዘለና። እናተዋጋእና ዓዲ ሓባሻ ንኣቱ። ኣብ ዓዲ ሓባሻ ምስ በጽሓና ኣነ ይውጋእ። ምስ ተወግኦኮ ደቀምሓረ መሊሶም። ሳልሳይ ግዜ ብኣ ትውጋእ ኣለኻ? እወ፣ ደቀምሓረ መሊሶምኒ እሞ ኣብ ደቀምሓረ ሓንሳእ ምስ ሓከሙኒ ካብኣ ነጢረ መኪና ናህና ናይ እምዳድ ነይራ ትመጽእ ገይረ ኣስመራ ውሽጢ ይኣቱ። ኣስመራ ኣብዚ ግዜ እዚ ሕጂ ይተሓዞ ኣሎ። ኣነ ደቀምሓረ ምሽ ተመሊሰ ተወጊኤ። እወ። ኣሃዱታትና ኸኣ በዓል ተስፋ ሚካኤል ዘለዎም ገለመለታት ሓይልታትና ዓዲ ጓዕዳድ ኣትዮም ኣሎ። ናጽነት መጺኣ፣ ናጽነት ተረኪባ ተባሂላ ኣነ ካብኣ ከይተሓከምኩ ደመይ ጅረብረብ እናበለ ካብኣ ነጢረ ንኣስመራ ይኣቱ። ኣስመራ እቱ ምስ በልኩ ኣብዚ ከባቢ ጎዳይፍ ናይ እንዳ ዋርድያ ናይ ጸላኢ ዝነበረት ኣብኣ ብሽክሌታ ረክብ። ህድፋን ናይ ብሽክሌታ ስለ ዝነበረኒ ነዛ ብሽክሌታ ተሰቒላ ንከተማ። ከተማ ኣስመራ ኣበይ ክውዳእ? ኣበይ ከይድ ኣለኹ? ኣበይ በጽሕ ኣለኹ? በይነይ ሻርዕ ከይድ ኣለኹ ከማን ኣይፈልጡን እየ። ህዝቢ ከናጽነት ተረኪባ ሆ ትብል። ኣነ እዚ ብሽክሌታ ታሕትን ላዕሊ እናበልኩ፣ ብዛ ብሽክሌታ ታሕትን ላዕሊ እናበልኩ፣ ደመይ ብዚኣ ብቲ ጨርቂ ሂቦምና ዝነበሩ ናይ ሕክምና እንዳርስሙ እንዳገበርኩ፣ ንኤርፖርት ገጽ ይኣቱ። ኣብ ኤርፖርት ምስ መጸኹ፣ በዓል ተስፋ ሚካኤል ዘለዎም እምታት ናይ ጸላኢ ዝነበሩ ኣብ መኪና ኣብ ኡራል ሰቕሉ ይጸንሑኒ። ዋ፣ በየን መጽኻ? በዚ። ተወጊእካ እንተኻ? ተወጊአ ግን መጽየ። ዋ። ስቅ ኢልካ ትመጽእ ይብለኒ ኣምንዋ። እንታይ ድሞ ክገብር እንታይ ኣለኒ ኣብኡ? ደሓን ንኸይድ። መዓስከርና ምስ መጻና ሕክምና የሰዱና ኣነ። ኣብኣ ዳርጋ ወርሕን ገለን ዝገብር። ብድሕሪ ንመንደፈራ ንበጽሕ። ሕራይ ተጋዳላይ ስዒድ፣ ኣብ ኲናት ደቀምሓረ ከባቢ ዓዲ ሓወሻ ኣበየናይ ክፋላት ኣካላትካ ኢኻ ተሃሪምካ? ስለምንታይከ ሕክምና ከይወዳእካ ነስመራ ክትመጽእ ወሲንካ? ደሓር እውን ሽግለታ ኣልዒልካስ ኣስመራ ክትኮላ? ጽቡቕ። ከባቢ ዓዲ ሓወሻ ምስ በጻሕኩ፣ በዚኣ ጎኒ እዚኣ ምስ ሃረምኩ፣ በዚኣ ከባቢ ኩሊተ እዚኣ ወጺኣ ጥይት። ሕጂ ካብኣ ወሲዶም ሕክምና ደቀምሓረ መሊሶምኒ። ደቀምሓረ ምስ በጻሕኩ፣ ድሕር 1 ሰዓት ዝኸውን ሕክምና ምስ ገበሩለይ፣ ዋዕ፣ ኣብ ደቀምሓረ እንታይ እገብር? ኣስመራ ትተሓዝ ኣላ። ኣሕዋተይ ቅድመይ ይውርወሩ ኣለዉ። ብዙሕ ስምዒታትን ህርፋንን ናይ ከተማ ኣስመራ ክርኢ፣ እዚ ጸላኢና ኸኣ ማዕሬና ተገቲሩ ዝነበረ ኣብዚ ግዜ እዚ፣ እግሩ ኣጊድና ንጠፍኡ ስለ ዝነበርና፣ ንዑ ክርኢ፣ ከተማ ኣስመራ ክርኢ ህርፋን ስለ ዝነበረኒ ኸኣ፣ ከይወዓልኩ ከይሓደርኩ ካብኣ ብጾተይ የረክብ። ብጾተይ ኣጋጣሚ ከኣ ክፍሊ ሰራዊትና ናዲ ጓዕዳድ ኣላጊሶም ጸኒሖምኒ። እንዳ 61 ከኣ ውሽጢ ከተማ ይኣቱ ነይሮም። ኣብዚ ግዜ እዚ ኣነ ገዳይፍ ምስ በጻሕኩ፣ ሓደ ናይ ኣምሓራ ዋርድያ ነይራ፣ ኣብኣ ብሽክሌታ ጸኒሓትኒ። ብሽክሌታ ንእሽቶ ከለኹ እፈቱ ነይረ። በዓል ሶዳን። እዋ፣ ብሽክሌታ ኣበይ ተረኪበ? ኣነ ብሽክሌታ ሰዲደ፣ ኣነ ንከተማ ወሪደ ኣስመራ። ኣስመራ ይፈልጣን እየ። እቲ ደም ከ እንታይ ትገብሮ ነይርካ? ደም እቲ ጨርቂ ዝሃቡና፣ ናይ ሕክምና ሓካይም ዝሃቡና፣ ካብዚ ስለፈይ ከም ዝብሎ፣ ኣብዚ ጋምባለይ፣ ኣብዚ ሽዳየ ገለ መለታት፣ እቶም ብሽክሌታ ምስ ዘወርኮሲ፣ ተጎዲኡ እቲ ቁስሊ ይወርድ ነይሩ። ኣነ ከዓ በቲ ጨርቂ ክስታይ እገብሮ። ዝስተውዕለሉ ሰብ የለን። ህዝቢ ኤርትራ ኣብዚ ግዜ እዚ ከበሮን ዕልልታን ሰብ ካልኣ ጉዳያት ይገብር። ኦኬ። ኣስመራ ይፈልጣን ኣይጠይቃን፣ ኣነ ዜሮ እዩ። ታሪክ ካበይ ከይድ ናበይ ሻርዕ፣ ተጓዒዝካ ሻርዕ፣ ሻርዕ፣ ሻርዕ። ኩሉ ኣስመራ መቸም ዳርጋ ኮሊለ ስጋብ ይደኩም። ኣብ መወዳእታ ንኣየርፖርት ገጸይ ምስ ከድኩ ኣብኡ በዓል ተስፋ ሚካኤል ይረክብ። ዋ፣ ኣንታ በየን መጸኻ? በዚ መጽየ። ዋ፣ ሓዊኻ ዲኻ? ትማሊ እንተኾንካ ተወጊእካ? እወ። ሕክምና ንበጽሕ፣ ናይ ናህና ናይ በጠሎኒ ኣብኡ ይሕከም። ንመንደፈራና ንኸይድ፣ ድሕሪ 2 ወርሒ ማለት እዩ። ኣብኣ ከኣ ዳርጋ ነዊሕ ተቐሚጥና፣ ኣብ መወዳእታ ንናቕፋ ገጽና ንጓዓዝ። ሰላም ኮይኑ። ኣሃዱና ሰላም ኮይኑ ንናቕፋ ንጓዓዝ። ኣብ ናቕፋ ክፍሊ ሰራዊት 61 85 ኣብ ሰለስተ ብርጌታት ተመቃቂልና ጣቕሊጥ ንገብር ኣብዚ ግዜ እዚ። ኣነን ተስፋ ሚካኤል ሕጂ ኣብዚ ግዜ እዚኣ ኸኣ ቀደም ካብ ብርጌድ 22 እንዳ 18 መጺኡ ነይሩ። ሕጂ ከኣ ካብ ብርጌድ 18 ናብ ሳልሳይ ብርጌድ ሕጂ እንዳ 37 ዝበሃል ዘሎ ናብኡ ኸይዱ። ኣነ ኸኣ ሕጂ 27 ዝበሃል ዘሎ ብርጌድ፣ ካልኣይ ብርጌድ ዝበሃል ነይሩ፣ ናብኡ ይኣቱ። ልክዕ ንሕና ኣብ ሁምቦል፣ ንሱ ከኣ ኣብዚ በዓል ከረንን ጀንገሬን ነይሮም፣ ንራከብ፣ ኣብ ዝኾነ ነገር ታሕትን ላዕሊ ንብል፣ ኣብ ናቕፋ ብሓንሳእ ንዘውር፣ ነመሲ፣ 30 ቅርሺ ደሞዝና፣ ደሞዝና ጽቡቕ ወርሓዊ ደሞዝ። ወርሓዊ ደሞዝና፣ ኦኬ። ነዚ ደሞዝ እዚ ጽቡቕ ብጣዕሚ፣ ነታ ሓደ ቢራ ክንሰተ እንድሕር ኮይንና ብ1 ቅርሺ ንሳትያ ነይርና። ብጣዕሚ ጽቡቕ ገይሩ የካይዳና ነይሩ። ገንዘብና ክቡር ነይሩ። ዝኾነ ነገራት ጽቡቕ ነይሩ። እዚ ቅሳነት እውን መጺኡ። ቅሳነት መጺኡ። ናቕፋ ልክዕ ኣብ ከተማ ተቐይራ። እቲ ኣብኡ ታሕቲ ላዕሊ እናበልና፣ ንሕና ንፈልጦ ነገር ይብልናን። ጸዊዖምና ኣስመራ ክትከዱ ኢኹም፣ መደብ ስራሕ ኣለኩም ኢሎምና ሓለፍትና። እዋ፣ ኣሃዱና ከኣ ክኸይድ ስለ ዝበነ ኣስመራ፣ ኣስመራ ክንደይብ ኢና፣ ንሳትኩም ግን ኣብ ኣስመራ መደብኩም ክግለጸልኩም እዩ፣ መደብ ስራሕ ኣለኩም። በዓል ዓብዱረመጭ ከምኡ ይገልጹልና። እዋ፣ እንታይ መደብ በይንና ኣለና ንሕና? መዓስ ኢና ንብገስ? ጽባሕ ድሕሪ ጽባሕ ገለ ክብገስ ይኸውን፣ ኣሃዱ ክትሸፍ ክትከይድ የብሉና። እዋ፣ ተስፋ ሚካኤል፣ ከምዚ ይብሉ ኣሎ። ላይ መሬት መሬትና ኣሃዱ ኣሃዱና እንታይ ኣለና ንኸይድ? እወ። እሞ እንታይ እሞ ንግበር? ንሕና እዚ ኣብ በዓል እንስን ዶረ መንሳዕ ብጾትና ዝገዳፍናሉ ንተኩሰሉ ዝነበርና ድፍዓትና ዝነበረ እግሪ ጉዕዞ ንሕልና ክንገዓዝ ኢና። ኣብ ኣስመራ ንሕለፍ፣ ቀዲምናዮም ንሕለፍ ይብሉ ኣነ። እዋ፣ ጽቡቕ። የለን ይኺድ። ወዲ መምህር መራሕ ብርጌድ ነይሩ። ናብኡ መጽእ ኣነ ንዑ ነግሮ፣ ንሱ ከኣኒ ብኡ ይመጽእ። እዚ መደብ እዚኣ ንምድባ እሞ ብጣዕሚ ከኣ ተበገሱ ኢሎምና፣ ተቐቢሎምና። ተበገሱ፣ ስንቅና ሂቦምና። እንታይ ስንቂ ተማሊእኹም ሽዑ? ሽዑ ስለምንታይ ከ ብእግርኹም ክትከዱ ወሲንኩም? ንሕና እግርና ክንከዳላ ዝወሰናላ ሕልና እግሪ ጉዕዞ ብጾትና ምሳና ዝነበሩ ኣብ ግንባር ዝገደፍናዮም ስውኣትና ክንርኤ፣ ኣብ ድፍዖም ኮፍ ኢልና ክንዕልል፣ ዘረብኦም ክንሰምዕ፣ ኣበይ ኣለዉ፣ እንታይ እዮም ክንሓቶም፣ ክንርእዮም፣ ቦታታት ሰፈርናን ጅግንናትናን ንተኩሰሉ ንደቅሰሉ ዝነበርና ምስ ብጾትና ክንርኢ ናይ ሕልና ጉዕዞ በዓልና ዝመደብናዮ እዩ እዚ። እንታይ ስንቂ ተማሊእኹም ሽዑ? ኣብዚ ግዜ እዚ ዝተመለናዮ ስንቂ ሓደ ብሽኮቲ ኣርባዕተ ሓባ፣ ኣርባዕተ ሓባ ሓደ ሰብ ሸሞንተ ሓባ ማለት እዩ ንክልቴና። ሓንቲ ብራሾ ምልእቲ ማይን ነጸላናን ጠዊናን ብረትናን ዕጥቅናን ኣርማ ናይ ህዝባዊ ግንባር ኮከብ ዘለዋ ኣብ ክሳደይ ገይረ ኣነ ካብኣ ተበጊስና ልክዕ ሰዓት 5/93 ወርሒ 5 ካብ ቤት ጽሕፈት ሃተሽተሽ ዝተባህለት ቦታ ናይ ክፍሊ ሰራዊት 85 ከምኡ ናይ ግንባር ዝነበረት፣ ናይ ግንባር ማለት እዩ። ካብኣ ተበጊስና ብርባ ሕዳይ ጌርና ኸዓ ንግሆ ሰዓት 5 ተበገስናያ። ሰዓት 4ን ሰዓት 5 ከባቢ ከዓ ናቕፋ ኣቲና። እዚ ኣፍዓበት ኣቲና። ኣብ ኣፍዓበት ቁሩብ ካብዘን ብሽኮቲን ሓሓደ በልዕና። ሂካኖ ትበሃል ኣላ ቦታ ርባ፣ ኣብኡ የዕሪፍና፣ እግርና ተሓጺብና ማይ፣ ኣብኣ ቁሩብ ድሕሪ ዕሪፍቲ ለይቲ ሮረ መንሳዕ እንሲ ትበሃል ቦታ ክንዋግኣሉ ዝነበርና፣ ንሱ ተወግኣሉ፣ ኣነ ተወግኣኩሉ፣ በዓል ጋል ሃብተ ዝተሰውኣሉ ቦታ ኣብኡ በጺሕና። ኣብኡ ንመጽእ እሞ ኣብ ድፍዓትና ታሕትን ላዕሊ ኢልና ምስ ብጾትና ተላሊና የዕሊልና፣ ንትኩሰሉ ንዝነበርና ድኤርና እምኒ ቀሚጥናሎም ስውኣትና። ኣብኣ ከኣ ነተን ተረፍ ብሽኮቲና ቁሩብ በልዕና። ካብኣ ለይቲ ንሱ ስለ ዝፈልጦ ነቲ ቦታ ንሱ መሪሕኒ ካብዚ ግዜ እዚ ስጋብ ኣስመራ። ካብኣ ተጓዓዝና ንዓዲ ክሌዛን የማን ገዲፍና ብዙ በረኻታት እናቋረጽና ልክዕ ዓዲ ንፋስ ኣቲና። ኣብ ዓዲ ንፋስ ተቐቢሎምና። ክንደይ ተጓዒዝኩም ኣለኹም ሕጂ ብልክዕ? ኣብዚ ግዜ እዚ ልክዕ ዝረኣናዮ ሰለስተ መዓልቲ ዝኣክል ተጓዒዝና። ካብ ናቕፋ ካብ ናቕፋ ስጋብ ኣስመራ ንሰለስተ መዓልቲ። ንሰለስተ መዓልቲ ብዘይ መግቢ፣ ብዘይ ማይ፣ እወ። ጥራሕ እግርኹም እንዳኸድኩም? ኣብ ገለ ገለ ቦታታት ከኣ ጥራሕ እግርና ክደሎ ዝነበርና ቦታታት ኣሎ። ንሕልና ንብጾትና ስለ ዝኾነ። ሕጂ ኣብኡ ምስ መጸና ኣብኡ ተቐቢሎምና፣ መደባትና ሂቦምና፣ የዕሪፍና። ድሕሪ ዕርፍቲ ነፍሲ ወከፍ እቲ ዝምልከቶ ስራሕ ሂቦምና እዮም። ተስፋ ሚካኤል ሽግ ክወልዕ ምዃኑ መደብ ተዋሂብዎ። ኣነ ባንዴራ ኤርትራ ክሰቅል ምዃነይ መደብ ተዋሂብኒ። ኣብዚ ግዜ እዚ ብምንታይ መዚኖምና? መን እዩ ከምኣ ዝበላና? መን እዩ ነዚኦም ሰባት እዚኣቶም ክሰቅሉ ንሶም ፍሉያት ዝበለ? ንፈልጦ ነገር ይብልናን ንሕና ናብዚ ግዜ እዚ። ንሶም ሓለፍትና ባዕሎ እዮም ዝፈልጥዎ። በየናይ መለክዒ ክትብሉ? ክልቴኹም ሓደ ዓይነት ኢኹም ትመስሉ። ገዲም ሓርበኛ ተጋዳላይ ተስፋንኪኤል ከም ኣብ ስእሊ ዝረኣኽዎ ልክዕ ሓደ ዓይነት ኢኹም ትመስሉ። ጉብዝናኹም፣ መልክዕኹም ኣብቲ ግዜ እቲ ዝነበረ ኣብቲ ስእልኹም ዝረኣኽዎ። ብምንታይ መለክዒ ኢና ተመዚንና? ካብ ኩለኹም ብጾትኩም ሲ ክልቴኹም ተመዚዝኩም ሓዴኹም ሽግ ክትውልዑ፣ ሓዴኹም እውን ባንዴራ ክትሰቕሉ ዘኽኣለኩም ሲ እንታይ ትብሉ? ሕጂ እዚ ግዜ እዚ ንሕና ክንሓተሉ ኣይንክእልን ኢና። ግቡእናን መሰልናን ስለ ዝኾነ ኣብ ስራሕና ምስታፍ ጥራሕ እዩ። ግን መምዘኒታት ስለ ዘሎ ናይ ሓደ ወዲ ሰብ ሓለፍትና ብምንታይ መዚኖምና? እዞም ሰባት እዚኣቶም ሲ ሓደ ሽግ ይወልዕ፣ ሓደ ባንዴራ ይስቀል፣ ባዕሎም ዝገበርዎ፣ ባዕሎም ዝመደብዎ መደብ እዩ እዚ። ንሕና ንፈልጦ ነገር የለን። በቃ እቲ ትእዛዝ ዝተዋህበና ምትግባር ጥራሕ ስለ ዝኾነ፣ ነቲ ትእዛዝና ከዓኒ ከመይ ጌርና ብግቡእ ኣብ ቦትኣ ናብጽሑ ጥራሕ እያ። ልክዕ ከኣ ከምኡ ምስ ተባህልና ንሕና ከኣ ወለቕ ዘለቕ ኣይበልናን። ከምዚ ቀደም ምስ ኩሎም ጀጋኑ ብጾትና ሓርበኛታት ኣብ ግንባር ተሰሊፍና ንማወት ዝነበርና ከኣ ልክዕ ናይ ክብራን ቦታን ካንትሕዛን ባንዴራ ኤርትራን ሕድሪ ዝገደፉለይ ብጾተይ ኣነ ከኣ ኣሚን ኢለ ተሰምቂካ ልክዕ ሽግ ብርሃን ኤርትራ ኣፍ ልባ ክትነፍሕ ብደቃ ክትከብር ሽግ ብርሃን ዝወልዓላ ንሱ ከኣ ነዚኣ ሽግ ብርሃን እዚኣ ከኣ ልክዕ ናይ ክብራን ቦታን ካንትሕዛን ከኣ ኣሚን ኢሉ ተቐቢልዋ። ን 15 መዓልቲ ብዘይ ዕርፍቲ ብዓዲ ንፋስ ትምህርትና ወሲድና። ትምህርትና ልክዕ ምስ ወሰድና ከኣ ዕለት 24 ግንቦት እያ ክትስቀል ባንዴራ ኤርትራ። ንሕና ካብ ቅድማ ዕለት 23 ነዚ ቦታታት ክንላለ ኣደባባይ ኣውሪዶምና። ኣበይ እያ ክትስቀል? ኣበነይ ባሎ እያ ትስቀል? በየን እየ ክደይቦ? በየን መጺአ ከኣ ክኣትዎ? ነዚ ክላለ ኣምጺኦምኒ። ተስፋ ሚካኤል ነዚ ዓንኬል እዚኣ ኣበይ ተሰቂላ ኣላ? በየን መጺኡ ከ ክሰቕላ? እስካለ በየን ገይሩ ክደይባ? ነዚ ነገራት እዚ ከጸንዕ ከኣ መጺኡ። ኩለን ነገራት ርኢናየን፣ ኣጽኒዕናየን። በየን ኢና ክንመጽእ? እንታይ ኢና ክንገብር? መቸም ንሕና ወዲና ኢና። እዚኣን ምስ ወዳእና ካብ ቦታና ንምለስ። ዕለት 24 ግንቦት ልክዕ። 23 ፍርቂ ለይቲ። እወ፣ ዕለት 23 እዩ። እወ። ብድሕሩ ምስ ተመለስና ሰዓት 2 ከተማ ንወርድ ተዳሊና። ኣሃዱታት ሰልፊ ወሪዶም ሰልፎም ይገብሩ። ንሕና ግን በዓል ሽግሽጉ፣ በዓል ባንዴራ ባንዴርኡ ተቐቢልና ከኣ ልክዕ ሰዓት ተስፋ ሚካኤል። ኣብዚኣ ንድሕሪት እንድስ ከብለካ፣ ተስፋ ሚካኤል ሰዓት ክንደይ ወሊዑ ሽግ፣ ንስኻ ኸ ሰዓት ክንደይ ባንዴራ ሰቒልካ? ሕራይ፣ ጸንሓ፣ ኣነ ክመጸኪ እየ። ልክዕ ኣደባባይ ምስ ኣተና፣ ብሄራት በብብሄረን ሰልፈን ምስ ኣርኣያ፣ ልክዕ ሰዓት 9 ከባቢ ተስፋ ሚካኤል ሽጉ ወሊዑ ብዛ ቅድመይ ሓሊፉ ሽግ ወሊዕዋ። ሽግ ክወላዕ ከሎ ኣብዚ ግዜ እዚ ህዝቢ ኤርትራ ከበሮን ጠያይትን ሲዚ ተተኪሱ። በቃ ተስፋ ሚካኤል ካብዛ ሰዓት እዚኣ ስርሑ ወዲኡ ኣብ ጎነይ ኮፍ ኢሉ። ስጋዕ ፍርቂ ለይቲ ኣነ ኸኣ እጽበ ኣምስየ እሞ ፍርቂ ለይቲ ልክዕ 5 ጎደል ምስ ኮነ ባንዴራ ኤርትራን ናይ ክብራን ቦታን ኣትሒዘያ። ፍርቂ ለይቲ ኣብ ዘንጊ ሓቂ ኣንበልቢላ። እንታይ ተሰሚዕካ? ህዝቢ ኤርትራ ኸኣ ኣብዚ ግዜ እዚ ኩሉ ሓፍ ኢሉ ዕልልትኡን ታሕጓሱን ዘርእን ዘሰምዕ ዝነበረ ቅድሚ ዓለም እዩ። ኣነ ኸኣ ነዚ ዕላማ እዚ ኣነን ተስፋ ሚካኤል ልክዕ ከም ተጋደልቲ መጠን፣ ከም ኤርትራውያን መጠን ቃለስ ጸኒሕና እሞ፣ ናይ መደምደምታ እዚ ክንርኢ ኸኣ ቀሊል ስለ ዘይኮነ፣ ኣብዚ ግዜ እዚ ልክዕ ኣነ ናጽነት ኤርትራ ማለት ኤርትራውነት ቅድሚ ኩነት ስለ ዝኾነት፣ ኣብዚ ግዜ እዚ ኸኣ ሓበንን ኩሉን ተሰሚዕኒ ኣብዚ ግዜ እዚ። እቲ ድሕሩን ኣንታን ተስፋ ሚካኤል መዳብና ምስ ወዳናን ዓዲ ንፋስ ንኸይድ እሞ ካብ ዓዲ ንፋስ ዕረፍትና ይህቡና። ኣና ንሱዳን ንሱ ንዓዱ ግዜና ንወስድ። ንክንደይ ዕረፍቲ? ንሱ 3 ወርሒ። ኣብታ ደቂቕ እቲኣ ክመልሰካ። ባንዴራ ልክዕ ፍርቂ ለይቲ ኣኺላ ሰዓታ ኣብ ዘንጊ ሓቂ ምስ ሰቐልካያ እንታይ ተሰሚዕካ? ከመይ ጌርካ ኸ ኣሲርካያ? ዋ፣ ባንዴራ ኣነ ኣብዚ ግዜ እቲ ክኣስራ ከለኹ ሕድሪ ብጾተይ ዝገደፉለይ ስለ ዝኾነ ናይ ብሓቂ ከምዚ ትምህርቲ ተማሃርኩን ባንዴራ ኤርትራሲ ብክንደይ ስሕበት ትስቀል፣ ኣባይናይ ቦታ ትስቀል። እዚ ኩሉ እሶም ርእዮን እመሃሮን ስለ ዝነበርኩን ከዓ ኣብ ቦታ ምስ ኣብጻሕኩዋን ልክዕ ኣነ ሓበንን ተሰሚዕኒ። ልክዕ ህዝቢ ኤርትራሲ ካብ ባርነት ናብ ናጽነት ኤርትራ ስለ ዝኣተወ ልክዕ እቲ ዕላማ ዝወፅኦ ከሎ ኣዴታት ኤርትራ ከዓ ኣጆኻ ህያም ናጽነት ከኣምፀ ዝበላኒ ዘበገሳኒ ኣብዚ ግዜ እዚ ከም ዝቃሳና ከዓ ተኣማሚነ እየ ኣነ። ኣብዚ ግዜ እዚ ብድሕሩ ከምዚ ዝብለኪ ድሕሪ ዕረፍትና ናቕፋ ምስ ተመለስና ኣብ ናቕፋ ግብጃ ይገብሩልና እሞ ግብጃታትና ወዲእና ኣብኡ ከለና ካልኣይ ወራር ይብገስ። ወራራት ካልእ ናይ ወያነ መጻና። እዋ፣ እዚ ወራር ናይ ወያነ ምስ ተበገሰ ከዓ ክልቴና ዛላምበሳ ከይድና ዛላምበሳ ኣጥቂዕና ምስ ተስፋ ሚካኤል ኣሃዱና። ዛላምበሳ ምስ ኣጥቃዕና ካልኣይ ግዜ ንባርካ ንወርድ በዓል ባድመ እሞ ኣብ በዓል ባድመ ብዙሕ ኩናታት ተካይዱ። ኣነን ተስፋ ሚካኤል ተፈላሊና፣ ንሱ ብወገኑ ኣነ ብወገነይ ነዊሕ ኩናት ተካይዱ። ኣብ መወዳእታ ኣብ ግርመ ኩናት ትካየደላ ዝነበረ ልክዕ ሰዓት 4 ከባቢ ኣነ ካብ ድፋዕ ወፂየስ ዶሽካ ተበላሸወ ዝነበረ ንዑ እናዓረኮ ተስፋ ሚካኤል መራሕ ሓይሊ፣ ሓይሊ ሒዙ ራድዮኡ ኣብ ጸጋመይቲ ኢዱ ሒዙ ብድሕሬት መጺእኒ። ሽዑ ናይ ለወባ ቃል ተዛሪብካ እንታይ ይብል ነይሩ? ኣብኣ መጺእኒ ኣብዚ ግዜ እዚ ኣንታ ጓልዳም ብሬን ትቀጥቅጥ ኣለኻ፣ ኣብዚኣ ቦታ እዚኣ እቲ ዝወላዕካያ እቲ ሰቐልካያ ባንዴራ ወያነ ከውርድዋ ደልዮም ኣለዉ ኢልኒ። ልክዕ ኣነ ከዓ ግብሪ መልሲ ናታ ክላእ ዝወላዕካዮ ሽግ ወያነ ከጥፍኡ ደልዮም ኣለዉ። ንኺድ ጥራሕ ተተሓሒዝና ሕጂ ኸ ርእሲ ርእሲ ንጨፍጭፎም። እዚኣ ዘረባ እዚኣ ተዛሪቦ እዩ። ናይ መወዳእታን ዘረባና የዛና ንሱ። ብድሕራን ዘይተራኸብናሉ ግዜ መጺእኒ ስቃጠላ ነይረን ንዓን ባልዕና ጸባ በጽቢጥና ሰቲና ቁሩብ ንሓደ 25 ደቂቕ ደይእክል የዕልየለና ንሱ። ራድዮ ብውድዩ ነይሩ፣ ይዛረቡ ነይሮም። ሃለው ሃለው ይበሃሉ ነይሮም። ኣብ መወዳእታ ምስ ጸውዑ ሓይሉ ሒዙ ሓሊፉ። ሰዓት 4 ከባቢ እዩ እዚ። 5፣ 6፣ 7፣ 8 ኣብ ኩናት ተጸሚዱ። ልክዕ ሰዓት 9 ምስ ኮነ ከዓነ በቲ ንሱ ዝነበራ ድፋዕ ወሪደ። ምስ ወረድኮ ልክዕ ኣብዚ ግዜ እዚኣ ንሱ ክንፈትሊ መርፍእ ተፈልዩኒ። ካብዚኣ ሰዓት እዚኣ በዚኣን ዘረባ እዚኣን ተዛረብናን ብድሕሪ ኣናን ተስፋ ሚካኤል ኣይተራኸብና። ተስፋ ሚካኤል ከዓ በዚ ከምዚኣ ተፈልዩኒ። ታሪኩ ከዓ ከምዚ እዩ። ተስፋ ሚካኤል እብል ከለኹ ከዓ ኣነን ተስፋ ሚካኤል ጥራሕ ኣይኮናን። ነዚ ቅያታት እዚ ስራሕ ዝነበረ ብዙሓት ጀጋኑ ቅድመና ዝነበሩ፣ ድሕረና ዝነበሩ ተጋደልቲ ነይሮም፣ ሃገራዊ ኣገልግሎት ነይሮም፣ ቅያ ሰሪሖም እዮም። ኣብ ሰውራ ኤርትራ ዝስራሕ ዝነበረ ቅያ ተረእዩ ኣይፈልጥን። ታሪክ ሰውራ ኤርትራ ከና ኣይተበራበረን። ምንዶ መጽሓፍ ገሊጹ የንብቦ። ክንበብ ኣለዎ፣ ክረአ ኣለዎ። ቪየትናም ይበሃል፣ ካምቦድያ ይበሃል፣ ኩናት ዓለም ከምዚ ይበሃል። ምስ ኩናት ኤርትራ ከዓ ከመዓራሪ ኣይክእልን እዩ። ስለምንታይ? ንሶም ምዕቡላት ክኾኑ ይኽእሉ፣ ኣፅዋር ነይርዎም ክኾኑ ይኽእሉ፣ ምግብናን ዝበለ እውን ዝሰትዩ ነይርዎም ክብሉ ይኽእሉ። ሰውራ ኤርትራ ግን ሳዕርን እናበልዐን ክዳን እናሸቀጠን፣ ጫማ እናሸቀጠን ኣምጺእዋ እዛ ናጽነት እዚኣ። ድሕሪ ሕጂ ክድገም ከኣ ኣይክእልን እዩ። እዚ ናይ ሰውራ ኤርትራ ታሪክ ወይ ከ ስራሕ ዝነበረ ክድገም ኣይክእልን እዩ። ሓለፍቲ ህዝባዊ ግንባር ብኮምፒውተራት፣ ብሶላራት፣ ብካልእ ዘምጽእዎ ስልትታት ወይ ከ ናጽነት ኣይኮነን እዚኣ። ብሓንጎሎም ዘተባልሕዎ፣ ብሓንጎሎም ዘተመራመሩሉ፣ ርባን ክርባን ሰጊዶም ብእግሮም ብኢዶም ዘምጽእዎ ብልሕን ስልትን ስለ ዝኾነ ኸኣ ምስ ዝኾነ ክወዳደር ኣይክእልን እዩ። ገዲም ተጋዳላይ ተስፋንኪኤል ነኣምን ብጅግንነት ብመስዋእትነት ካባኻ ተፈልዩ። ሕጂ ንስኻ ኣበየናይ ቦታ ኣለኻ? ኣበየናይ ኣሃዱ? እንታይ ትሰርሕ ኣለኻ? እንታይ ተገበረ? ኣብ ከመይ ኩነታት ኣለኻ? ክትገልጸልና። ኣነ ልክዕ ተስፋንኪኤል ካብ ዝስውኣኒ ኣብ ክፍሊ ሰራዊት 27 ስጋብ 2007 ክፍሊ ሰራዊት 27 ነይረ። ብድሕሩ ኣብዚኣ ኩባንያ ህንጻ ሰገን ስለ ዝተሰሓብኮ ኣብ ኩባንያ ህንጻ ሰገን ኣብ ንጡፍ ስራሕ ኣለኹ ማለት እዩ። ኣብ ቲስታ መምህር መካይን ኣብ ብዙሓት እየ ዝሳተፍ። ሕጂ እንታይ እሞ ኣነ ጽቡቕ ኣለኹ። እቲኦም ምሳይ ዝነበሩ ብጾተይ ከማን ኣለዉ ትሕቲ መሬት ዝሰፈሩ። ኣብዚ ግዜ እዚ ኣነ ከምዚ ኣለኹ፣ ሕማቕ ኣለኹ ዝብለሉ ነገር የለን። ጽቡቕ ኣለኹ ብጣዕሚ። እሲኦም ከማን ኣለዉ። ቁሩብ ደቆም ዘይረኸብከሉ፣ ንሶም ዘይረኸብክዎም፣ ምስኦም ክዕለል ዝግባኣኒ ሎሚ ተፈልዮምኒ። ኣነ ናይ ታሪክ ናይ ተስፋ ሚካኤል በይነይ ድዕልሉ ዘለኹ። በዓል በኪት መሓመድ ዓሊ፣ በዓል ኣልማዝ፣ ጋል ሃብቴ፣ ብዙሓት ቀለልቲ ይኮንን። ሕጂ ኣነ ልክዕ እዚ ታሪክ እዚ ከዓ ክገናጸል ስለ ዘለዎ፣ ክበራበር ስለ ዘለዎ ከዓ በብዓቕምናን በብዘላና ክስታይ ከዓ ንከታተሎ ክንረአዮ ይግባኣና። ኣለዉ ኣብ እንዳ 27 እንዳ 17 ኣለዉ ተስፋ ሚካኤል ከባያን ላዕሊ ዝፈልጥዎ ከማን። እዞም ሰባት እዚኣቶም ታሪኩ ክገልጹ፣ ታሪኩ ክሕብሩ። ሓደ ሰብ ምስ ተሰውአ እኮ ነቲ መንግስቲ ኣበይናይ ቦታ ተሰዊኡ፣ ኣበይናይ ቦታ ክስታይ ገይሩ፣ ዓዱ ኣበዩ፣ እዚ ነገራት እዚ ኣወሃሂዱ ንስድራ ቤቱ ደበስን ነቲ ሰብን ዝህብ እዩ። ታሪክ ግን እቲ ምስኡ ዝነበሩ ጀጋኑ ፈርፊሮም ፈርፊሮም እቲ ሕድሪ ሰብ ክረክብዎ ኣለዎም ማለት እዩ። እሺ፣ እሞ ስለቲ ዝሃብካና ካብ ባሕሪ ብጭልፋ ታሪኽኩምን ታሪኽ ብጾትኩምን ኣዝየ እንዳመስገንኩ፣ ብሽመይን ብሽም ኤኤንኤን ሜድያ ተኸታተልቲ ኣዝየ የመስግነካ። ናይ ሎማዓንቲ መደብና ኣብዚ ወዲእና ኣለና። ክቡራት ተኸታተልቲ ኤኤምኤን ሜድያ፣ ኣብ ዝመጽእ ብፍልይ ዝበለ መደብ የራኽበና። ስለ ተኸታተልኩምኒ ኣዝየ የመስግን። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን ኤኤምኤን ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።